مرحبا يا حواتي عزيز اللهم سلام كتلو لي تسباي قبر قدم حجي بزعبا زي أحداش محبر حلنا تبل أم تينير حجي عمليسة كنقرأكم يدلي أبز قربا قزي سلا أخيبا زلنا تيوم تقداسنت زلكم أبتي أم محبر مسانا اختصاتو تدليو بزي فيسبوك تراخبوني كحدكم يدلي just voice message تحدقولي بحتصيرو ወይ ድማ ብጽሑፍ ዝበለጸ voice message ተሓትኩለይ ተከዳስነት እንተለኩም ኣብዚ ኣብ ማሕበር ምሳና ክትሳተፉ ትደልዩ ቅድሚ ተኣኺባና ኣብ ትግሩበታን ክትኣትዉ ድማ ባዕልኹም ከዓ ክትርእይዎ ብዛዕባ እንታይ ከም ዝኾነ ቅድሚ ሕጂ ኣብቲ ዩቲዩብ ኣጆና ኣብ ዝቐረባ ግዜ ቪድዮ ሰሪሐ ነይረ ኣብኡ ገሊፀዮ ኣለኹ እዚኣ ማሕበር እዚኣ ቀንዲ ንጽጉማት ሰባት ኣብ ዓድና ክትሕግዝ ትደሊ እያ እዚ ከዓኒ ብኸምኡ ሕልና ኢልና ያለና እተሓገዝ ካብ ህዝቢ ናብ ህዝቢ ምዃኑ ኣብኡ ገሊፀዮ ኣለኹ ወላ ሓደ ኣገዳሲ ይኮነን ናይ ፖለቲካ ፍልልይ እንተለና ናይ ሃይማኖት ፍልልይ እንተለና ናይ ኣውራጃ ፍልልይ እንተለና ኩላትና ብሓባር ኮይና ንጽጉማት ደቂ ዓድና ኣብ ዓዲ ዘለዉ ክንሕግዝ እዩ እቲ መደብ ብዝያዳ ግን ኣብቲ ማሕበር መጺኹም ከዓኒ ጽኒድኩም ድሕር ሰሚዕኹምና ኣብኡ ትዕዘብዎ ማለት እዩ ምሳና ከዓ ትሳተፉ እቲ መደብ እንድሕር ትድግፍዎ ኮይንኩም ተስፋ ይገብር ከዓኒ ብልክዕ ከምዚ ንብሎ ዘለና ያ ክትቅበልዎ ወሰንቲ ከዓ ኩላትና ኣብቲ ማሕበር ዘለና ኢና ስለዚ ኣብቲ ማሕበር እንድሕር ኣለኻ ኸማን ሓዲኦም ካብቲ ወሰንቲ እንታይ ንገብሮ ትገንዘብ ወይ ናበይ ኸይድ ትገንዘብ ብሓንሳብ ኮይና ኢና ንወስኖ ስለዚ ብክብረት ክዕድመኩም ይደሊ እዚኣ ሜሴጅ እንድሕር ሰሪድኩም ዝቐለለ ኮይኑ ይስማዓኒ በርከ ሓንሳ ብቲክቶክ ትፅሕፉ ለይ መሊሰ ክረኽቦ ይኸብደኒኡ ወይ ዶንጌ ከዓ ይርኦ ብዙሕ ግዜ ሓንሳብ እንድሕር መሊሰልኩም መሊሰ ከዓ ገለ ክፅሕፈልኩም ደለይ መሊሰ ይስእነኩም ብብዝሒ ስለ ሜሴጅ ዝመጻኒ ቁርባ ሸጋሪኡ ኣብዚ ፌስቡክ ግን ነቲ ሰብ ክትረኽቦ ወይ ዘንብብካዮ ኸማን ብቐሊሉ ክትሪኦ ይሓይሽ ይብል መስለኒ በቲ ሜሴንጀር ኣብኡ ከለኹም ቮይስ ጥራይኹም ትሰዱለይ እዚ ምድዋል ገለ እኳ ግዜ የብለይን መሊስና ክንደዋወል ገለ ሕቶ እንድሕር ኣለኩም ግን ከዓ ኣብቲ ኮመንት ሕደግዎ ናይ ሓባር ስለ ዝኾነት ካልኦት ኣባላት ስለ ዘለዉ ከዓ ሓዴና ካብቲ ኣባል ዘለና ክንምልስ ንኽእል ኢና ብመገዲ ኮመንት ኩሉ ሰብ ከዓ ክሪኦ ይኽእል እቲ መልሲ ማለት እዩ ኣብዚ ከዓ ነቲኦም ካልኦት ኣባላት ኣብኣ ዝሳተፉ ኩላትና ሓላፍነት ኩላትና ስለ ዝኾነ ሓደሽቲ ሰባት ክንረክብ ተገዳስነት ዘለዎም ከምኡ ከዓኒ ዝኾነ ኮመንት ኣብ ከምዚ ቪድዮ ዝመጽእ ኣብቲ ዩቲዩብ ድዩ ኣብዚ ቲክቶክ ገሊኦም ዝሓተቱ ኮማንድሮ ኣለዉ ወይ ዝኾነ ኮመንት ዝሃብሎ ኩላትና ብሓበር ክንምልስ ኣሎም ይሓተኩም ከዓ ነቲኦም ኣብቲ ኣባል ዘለኹም ኣብቲ ማሕበር ዘለኹም ከም ኣባል ድሮ ዘለኹም ይቐኒለይ ሰሰናየትም ነርኩም ክሳብ ቀረባ ግዜ ኣብኡ የራኽበና ባይ